ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባላት ሬድ ሲ ካመልስ ዝሳተፎ ዘለዉ ዙር ኣልጀርያ ረቡዕ 12 ለካቲት ብራብዓይ መድረኹ ቀጺሉ። ኣብዛ ሃገራዊት ጋንታ ኤርትራ ብመንገዲ ሄብሮን ብርሃነ ንማልያ ኣንበሳ ዓቐብ፣ ብመንገዲ ሚክያስ ማእከለ ድማ ንማልያ ብሉጽ መንእሰይ ዓቂባ ዝኣተወትላ ራብዐይቲ መድረኽ፣ ኣልጀርያዊ ኣባል ጋንታ ማዳር ፕሮ ሳይክሊንግ ያሲን ሓምዛ ንውድድሩ ብ3 ሰዓትን 32 ደቂቕን 37 ካልኢትን ብምዝዛም ንራብዓይ ግዜኡ ዕዉት መድረኽ ዙር ኣልጀርያ ኮይኑ። ዛጊት እግሩ ኣብ ኣልጀርያ ካብ ዝነብር ካብ ፖድየም ምውራድ ሓንጊዱ ዝርከብ ወልዶ ኮኾብ ኣፍሪቃ ሚልክያስ ማእከለ ብተመሳሳሊ ግዜ ድሒሩ ካልኣይ ተርታ ክሕዝ እንከሎ፣ ካልእ ኣልጀርያዊ ኣሳል ሙሓመድ ናጂብ ድማ ሳልሳይ ተርታ ሒዙ። ዝተረፉ ኤርትራውያን ተቐዳደምቲ ካብ ዕዉት መድረኽ ያሲን ሓምዛ ግዜ ከየጥፍኡ፣ ሄብሮን ብርሃነ ሻድሻይ፣ ዳኔ ፍጹም ብርሃን መበል 11፣ ኑር ኣሕመድ ዓብዱልወሃብ መበል 21፣ ናኦድ ብርሃነ መበል 31፣ ኣኽሊሉ ኣተሽም ድማ መበል 44 ተርታ ሒዞም ሕንጻጽ ረጊጾም። በዚ መሰረት ዕዉት ኣርባዕተ መድረኻት ዙር ኣልጀርያ ኣልጀርያዊ ያሲን ሓምዛ ብ12 ሰዓትን 46 ደቂቕን 13 ካልኢትን መሪሕነቱ ዓቂቡ ወጺኡ። ሚልክያስ ማእከለ ብተመሳሳሊ ግዜ ድሒሩ ይስዕቦ። ብዘይካዚ ምስ መራሒ ብተመሳሳሊ ሰዓት ሄብሮን ብርሃነ መበል 14፣ ዳንኤል ፍጹም ብርሃን መበል 16፣ ኣኽሊሉ ኣተሽም መበል 22፣ ናኦድ ብርሃነ ብ7 ደቂቕን 48 ካልኢትን ድሒሩ መበል 64፣ መጉዳእቲ ናይ ኢዱ ጼሩ ኣብ ምጽዋት ዝርከብ ኑር ኣሕመድ ዓብዱልወሃብ ድማ ብ7 ደቂቕን 59 ካልኢትን ድሒሩ መበል 65 ተርታ ሒዙ ኣሎ። ብነጥቢ ያሲን ሓምዛ ብ49 ነጥቢ ቀዳማይ፣ ሚልክያስ ማእከለ ብ36 ነጥቢ ካልኣይ፣ ሄብሮን ብርሃነ ብ5 ነጥቢ ሻምናይ፣ ዳንኤል ፍጹም ብርሃን ብ4 ነጥቢ መበል 13፣ ኑር ኣሕመድ ዓብዱልወሃብ ብ2 ነጥቢ መበል 17 ተርታ ሒዙ ኣሎ። ሄብሮን ብርሃነ መሪሕነት ኣንበሳ ዓቐብ ዙር ኣልጀርያ ዓቂቡ ወጺኡ ኣሎ። ሚልክያስ ማእከለ መሪሕነት ብሉጽ መንእሰይ ናይዚ ውድድር ዓቂቡ ናብ ሓምሻይ መድረኽ ኣማዕድዩ። ኢጣልያዊ ቶማስ ቦሎንግሶንን ስዊዘርላንዳዊ ጆናስ ሙለርን ብመዓልቲ ተበሊጾም ይኽተልዎ። ምስ መራሒ ሚልክያስ ማእከለ ብተመሳሳሊ ሰዓት ሄብሮን ብርሃነ ሻውዓይ፣ ዳንኤል ፍጹም ብርሃን ታሽዓይ፣ ኣኽሊሉ ኣተሽም መበል 14፣ ናኦድ ብርሃነ ድማ ብ7 ደቂቕን 48 ካልኢትን ድሒሩ መበል 28 ተርታ ሒዙ ኣሎ። ብጋንታ ሃገራዊት ጋንታ ኤርትራ ቀዳመይቲ ኮይና ትቕጽል ኣላ። ዙር ኣልጀርያ ሓሙስ 13 ለካቲት ብሓምሻይ መድረኹ ቀጺሉ ክውዕል እዩ። ሎሚ ዓመት መበል 14 ግዜኡ ኣብ ምክያድ ዝጸንሐ ዙር ዖማን ረቡዕ 12 ለካቲት ብሓምሻይ መድረኹ ተዛዚሙ። ኣብዛ መድረኽ ድማ ተቐዳደምቲ 138.5 ኪሎ ሜተር ዝርሕቀት ውድድር እዮም ሸፊኖም። ነዛ መድረኽ ፈረንሳዊ ኣባል ጋንታ ሶዳል ኩዊክስቴፕ ፈረንሳዊ ቫለንቲን ፓረት ፔይንትረን ውድድሩ ብ3 ሰዓትን 13 ደቂቕን 15 ካልኢትን ብምዝዛም ዕዉት ሓምሻይ መድረኽ ዙር ዖማን ኮይኑ። ብሪጣንያዊ ኣባል UAE ኣዳም ያትስ ብ2 ካልኢታት ድሒሩ ካልኣይ፣ ናብዛ ሓምሸይቲ መድረኽ መሪሑ ዝኣተወ ፈረንሳዊ ዴቪድ ጋውዱ ድማ ብ45 ካልኢታት ድሒሩ ሳልሳይ ተርታ ሒዙ። ኣብዚ ውድድር ተጸሚዶም ዝርከቡ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣባል ጃፓናዊት ጋንታ JCL ቲም ኡኩዮ ናሆም ዘርኣይ ዓዲ ሙሳ ብደቂቕን 30 ካልኢትን ድሒሩ መበል 12፣ ኣባል ኣስታና ሄኖክ ሙሉብርሃን ብ2 ደቂቕን 58 ካልኢትን ድሒሩ መበል 25፣ ኣባል ትሬንጋኖ ፖሊጎን ቲም መትከል ኢዮብ ብ9 ደቂቕን 58 ካልኢትን ድሒሩ መበል 72 ተርታ ሒዙ ሕንጻጽ ረጊጹ። በዚ መሰረት ኣባል UAE ኣዳም ያተስ ብ21 ሰዓትን 13 ደቂቕን 18 ካልኢትን ዕዉት ዙር ዖማን ብምዃን ተዓዊቱ። ፈረንሳዊ ኣባል ሶዳል ኩዊክስቴፕ ቫለንቲን ፓረት ፔይንትረ ብ6 ካልኢታት ድሒሩ ካልኣይ፣ ካልእ ፈረንሳዊ ኣባል FDJ ዴቪድ ጋውዱ ብ39 ካልኢታት ድሒሩ ሳልሳይ ተርታ ሒዙ ኣብ ፖድየም ደይቡ። ናሆም ዘርኣይ ብ2 ደቂቕን 12 ካልኢትን ድሒሩ መበል 12፣ ሄኖክ ሙሉብርሃን ብ3 ደቂቕን 56 ካልኢትን ድሒሩ መበል 21፣ መትከል ኢዮብ ድማ ብ18 ደቂቕን 44 ካልኢትን ድሒሩ መበል 59 ተርታ ሒዞም ውድድሮም ዛዚሞም። ፈረንሳዊ ቫለንቲን ፓረት ፔይንትረ ብ34 ነጥቢ ዕዉት ቀጠልያ ማልያ ዙር ዖማን ኮይኑ። ሆላንዳዊ ኣባል ቲም ቪዝማ ኦላፍ ኮይጅ ብ30 ነጥቢ ካልኣይ፣ ብሪጣንያዊ ኣዳም ያተስ ድማ ብ27 ነጥቢ ሳልሳይ ተርታ ሒዙ። ሄኖክ ሙሉብርሃን ብ5 ነጥቢ መበል 27 ተርታ ተሰሪዑ። ዕዉት መድረኽ ቫለንቲን ፓረት ፔይንትረ ብሉጽ መንእሰይ ዙር ዖማን ኮይኑ ክዛዝም እንከሎ፣ ናሆም ዘርኣይ ዓዲ ሙሳ ድማ ብ2 ደቂቕን 36 ካልኢትን ድሒሩ ሻድሻይ ተርታ ሒዙ ውድድሩ ዛዚሙ። ብጋንታ ኲሰር 6.5 ቀዳመይቲ ኮይና ተዓዊታ። ብመሰረት ድሒሩ ካብ ጋንታ ኣስታና ዝወጸ ሓበሬታ፣ ሄኖክ ሙሉብርሃን ኣብዛ ሓምሸይቲ መድረኽ ቅድሚ ምድያብ ናብ ናይ መዛዘሚት ዓቐብ ክልተ ደቂ ጋንቱ ዝርከብዎም ተቐዳደምቲ ናይ መውደቕቲ ሓደጋ ኣጋጢምዎም ከም ዝነበረ ክትሕብር እንከላ፣ ወዲ ጋንቱ ዴቪድ ታናኦቲ ብቐጥታ ካብቲ ውድድር ክእለ ከም ዝተገደደ ኣፍሊጣ። ሄኖክ ሙሉብርሃን ግን ካብ ማህሰይቲ ደሓን ብምዃኑ ካብቲ ሓደጋ መውደቕቲ ተንሲኡ ውድድሩ ብምቕጻል መበል 21 ተርታ ሒዙ ውድድሩ ዛዚሙ ኣሎ። ኣባል ቤልጅማዊት ክለብ ኢንተርማርሸ ዋንቲ ቢንያም ግርማይ ካብ 19 ክሳብ 23 ለካቲት ተዘርጊሑ ኣብ ዝካየድ ናይ ሓሙሽተ መድረኻት ዕምሪ ዘለዎ ቮልታ ኣልጋርቬ ክሳተፍ ምዃኑ ተፈሊጡ። ብዘይካዚ ቢንያም ግርማይ ኣብቲ 16 ለካቲት ኣብ ፖርቱጋል ዝካየድ ናይ ሓደ መዓልቲ ውድድር ናይ ክላሲክ ውድድር ፊጌርዋ ሻምፒዮንስ ክላሲክ ክሳተፍ እዩ። ኣብ 1960 ንፈለማ ግዜ ከም ውድድር ዝተበገሰ ቮልታ ኣልጋርቬ ዓበይቲ ተቐዳደምቲ ንመዳለዊ ናይ ስፕሪንግ ክላሲካት ዝመርጽዎ ውድድር እዩ። ክለባት ዋላ እኳ ኣብዚ ውድድር ዝሳተፉ ተጻወቲ ብወግዒ እንተዘይሓበራ፣ ከም ቢንያም ግርማይ፣ ዴንማርካዊ ዮናስ ቪንጌጋርድ፣ ስሎቬንያዊ ፕሪሞዝ ሮግሊች፣ ፖርቱጋላዊ ጃኦ ኣልሜዳ፣ ኣሜሪካዊ ሴፕ ኩስ፣ ብሪጣንያዊ ጌራን ቶማስ፣ ፈረንሳውያን ሮማን ባርዴት፣ ሮማን ግሪጎር፣ ጀርመናዊ ኢማኑኤል ቡሽማን፣ ስዊዘርላንዳዊ ስቴፋን ኩንግ፣ ፈረንሳዊ ጁልያን ኣላፊሊፕ፣ ኢጣልያዊ ፊሊፖ ጋና፣ ቤልጂማዊ ወንት ቫን ኣርት፣ ፖላንዳዊ ሚካኤል ኪዊቶውስኪ፣ ፖርቱጋላዊ ሩይ ኮስታን ስጳኛዊ ኦየር ላዝካኖን ገለ ካብቶም ኣብዚ ውድድር ዝሳተፉ ዓበይቲ ተቐዳደምቲ እዮም። ቢንያም ግርማይ ኣብዚ ሓድሽ ናይ ውድድር ዓመት ዛጊት ኣብ ቻሌንጅ ማዮርካ ሰለስተ ውድድራት ኣካይዱ። ኣብ ትሮፌዮ ሴስ ሳሊነስ ራብዓይ፣ ኣብ ትሮፌዮ ሴራ ትራሙንታና መበል 83፣ ኣብ ትሮፌዮ ፓልማ ድማ ታሽዓይ ተርታ ሒዙ። ኣብ ዝሓለፉ ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2014 ፖላንዳዊ ሚካኤል ክዊቶውስኪ፣ ኣብ 2015 ከምኡውን 2016 ብሪጣንያዊ ጌራን ቶማስ፣ ኣብ 2017 ስሎቬንያዊ ፕሪሞዝ ሮግሊች፣ ኣብ 2018 ፖላንዳዊ ሚካኤል ክዊቶውስኪ፣ ኣብ 2019 ስሎቬንያዊ ታደይ ፖጋቻ፣ ኣብ 2020 ቤልጅማዊ ሬሜኮ ኤቨነፐል፣ ኣብ 2021 ፖርቹጋላዊ ጃኦ ሮድሪገዝ፣ ኣብ 2022 ቤልጅማዊ ሬሜኮ ኤቨነፐል፣ ኣብ 2023 ኮሎምቢያዊ ዳንኤል ማርቲነዝ፣ ዝሓለፈ ዓመት ድማ ሬሜኮ ኤቨነፐል ንሳልሳይ ግዜኡ ነዚ ውድድር ተዓዊትሉ። ፖርቱጋል ብመንገዲ ዜጋታታ ዝኾኑ ተቐዳደምቲ ነዚ ውድድር 25 ግዜ ክትዕወተሉ እንከላ፣ ቤልጁም ኣርባዕተ፣ ስጳኛ ድማ ሰለስተ ግዜ ተዓዊታትሉ። ፖርቱጋላዊ ቤልሚሮ ሲልቫን ቤልጁማዊ ሬሜኮ ኤቨነፐልን ብሰለስተ ዓወታት ቮልታ ኣልጋርቬ ክብረ ወሰን ናይዚ ውድድር ጨቢጦም ዝርከቡ ተቐዳደምቲ እዮም። እንግሊዛዊት ክለብ ኣርሰናል ሓንቲ ካብተን ብስሑው ኣበርክቶ መስመር መጥቃዕተን ክሕመያ ዝጸንሓ ክለባት ሓንቲ እያ። ኣብታ ዘላታ ተወሰኸታ ከም ዝበሃል ድማ እቲ ንዝተረፉ ናይ ውድድር ዓመታት ዋሕስ መስመር መጥቃዕቲ ኣርሰናል ክኸውን እምነት ተገይርሉ ዝጸንሐ ጀርመናዊ ኣጥቃዓይ ካይ ሃቨርትዝ ኣብ ናይ ዱባይ ጉዕዞ ናይታ ጋንታ ብዘጋጠሞ ናይ ምጭባጥ ጅማውቲ ኣብዚ ናይ ውድድር ዓመት ዳግማይ ኩዕሶ ናይ ምትንካፍ ተኽእሎ ጸቢብ ምዃኑ ተገሊጹ። ነዚ ዜና ወግዓዊ ዝገበረ ክኢላ መስርሓት ምስጋር ተጻወትቲ ዴቪድ ኦርኒስተን እዩ። ኦርኒስተን ኣብ መግለጺኡ ሃቨርትዝ ኣጋጢምዎ ዘሎ ማህረምቲ ካብቲ ኣቐዲሙ ተፈሪህሉ ዝነበረ ንላዕሊ ብምዃኑ ካብዚ ናይ ውድድር ዓመት ውድድራት ወጻኢ ምዃኑ ገሊጹ። ሕክምናዊ መጥባሕቲ ከካይድ ኣብ ምድላው ዝርከብ ሃቨርትዝ ናይ ተሃድሶ ግዜኡ ካብ 3 ክሳብ 4 ኣዋርሕ ክሓቶ ከም ዝኽእል ተገሊጹ። ኣብ 34 ግጥማት ናይዚ ዓመተ ስፖርት ካይ ሃቨርትዝ 15 ሸቶ ብምምዝጋብ ዝለዓለ ኣመዝጋቢ ሸቶ ኣርሰናል እዩ። ኣጥቃዓይ ሊቨርፑል ዳርዊን ኑነዝ ኣብ ትሕቲ ሓድሽ ኣሰልጣኒኡ ኣርነ ስሎት እኹል ናይ ጸወታ ሰዓታት ይረኽቡ ካብ ዘየለዉ ኣባላት ናይታ ጋንታ ሓደ እዩ። ኑነዝ ኣብ ሊቨርፑል ኣጋጢምዎ ዘሎ ናይ ጸወታ ሕጽረታት ንምፍታሕ ኣብዚ ብ3 ለካቲት ዝተዓጸወ መስኮት ምስጋር ተጻወቲ ካብታ ጋንታ ክወጽእ ተቓሪቡ ምንባሩ ተገሊጹ። ከም መግለጺ ዴይሊ ኤክስፕረስ፣ ዳርዊን ኑነዝ ናብታ ንከም ክርስቲያኖ ሮናልዶ፣ ሳዲዮ ማነን ሓቒፋ ዘላ ኣልነስር ክጽንበር ኣብ ዝለዓለ ደረጃ ዝበጽሐ ዘተ ምስታ ስዑዳዊት ጋንታ ምክያዱ ሓቢራ። እቲ ዘተ ክፈሽል ዝኸኣለ ሊቨርፑል ንኑነዝ ክትሸጦ ፍቓደኛ ኮይና ብዘይ ምርካባ እዩ። ሊቨርፑል ኣብቲ ግዜ ልክዓዊ መተካቱ ክትረክብ ብዘይምኽኣላ እያ ንልዑል ተገዳስነት ኣልነስር ኣብ ቀዳማይ ጠለብ ከይበጽሐ ብኡ ንብኡ ቆጽያቶ። ቶተንሃም ኣጋጢምዋ ብዘሎ ቅልውላው ውጽኢታትን ደገፍታ ኣንጻር ወነንታ ብዘለዎም ዘይዕጉብነትን ካብቲ ኣብዚ ናይ ውድድር ዓመት ነታ ጋንታ ተጎዝጒዞማ ዝሓልፉ ዘለዉ ሽግራት እዮም። ደገፍቲ ቶተንሃም ኣብ ልዕሊ ወነንቲ ክለቦም ዝጸንሖም ዘይዕጉብነት ዘብቅዓሉ ግዜ ዝኣኸለ ይመስል ኣሎ። እቲ ሎሚ ዝተሰምዐ ጽቡቕ ዜና ስሞም ዘይተገልጹ ቀጠራውያን ሰብ ጸጋ ንቶተንሃም ንምዕዳግ ተበግሶታት ጀሚሮም ዝብል ዜና ካብ ማእከላይ ምብራቕ ተዘርጊሑ። ብመሰረት ጋዜጣ ዘ ጋርዲያን ቅድሚ 2 ዓመታት ንማንቸስተር ዩናይትድ ክዕድግ ተቓሪቡ ዝነበረ ሸኽ ጃሲም ዝርከቦም ቀጠራውያን እስራኤላውያን ሰብ ጸጋ ን87 ሚእታዊት ካብ ብርኪ ቶተንሃም ንምዕዳግ ይሰርሑ ምህላዎም ገሊጻ። ድሕሪ ግዜ ድማ እዞም ወነንቲ ንቶተንሃም ሙሉእ ብሙሉእ ኣብ ትሕቲ ዋንነቶም ከእትውዋ ከም መደብ ሒዞሞ ምህላዎም እታ መርበብ ሓበሬታ ወሲኻ ገሊጻ። ዕጫ ግጥማት ፍርቂ ፍጻመ ኮፓ ደል ረይ ወዲቑ። ኣብዚ ረቡዕ 12 ለካቲት ዝወደቐ ዕጫ ባርሴሎና ኣንጻር ኣትለቲኮ ማድሪድ ክትራኸብ እንከላ፣ ሪያል ማድሪድ ድማ ኣንጻር ሪያል ሶሴዳድ ክትራኸብ እያ። ካብ ናይ ዝሓለፈ ዓመታት ብዝተፈልየ ኣብዚ ናይ ሎሚ ዓመት ውድድር ኮፓ ደል ረይ ናይ ፍርቂ ፍጻመ ግጥማቱ ብክልተ እብሪ ግጥማት እዩ ከካይድ። ባርሴሎናን ፖላንዳዊ ኣጥቃዓያ ሮበርት ሌቫንዶቭስኪን ተወሰኽቲ ዓመታት ብሓንሳብ ክቕጽሉ ተሰማሚዖም። ከም መግለጺ ሙንዶ ዲፖርቲቮ፣ ሌቫንዶቭስኪ ኣብ ቀረባ ግዜ ክሳብ ክረማት 2026 ኣብ ዞባ ካታሎንያ ዘጽንሖ ሓድሽ ውዕል ክኽትም ምዃኑ ኣፍሊጣ። ሌቫንዶቭስኪ ኣቐዲሙ ኣብ ባርሳ ኣሲርዎ ዝነበረ ውዕል ኣብ ምዝዛም ናይዚ ዓመት እዩ ዘብቅዕ ነይሩ። እዚ ሓድሽ ናይ ሓደ ዓመት ውዕል ምስ ሓደ ዓመት ተወሳኺ ናይ ምንዋሕ ኣማራጺ ኣለዎን የብሉን ዛጊት ዝተፈልጠ ነገር የለን። ሌቫንዶቭስኪ ግን ውዕሉ ክሳብ ክረማት 2027 ክናዋሓሉ ጠለቡ ኣቕሪቡ ነይሩ። ሌቫንዶቭስኪ ኣብዚ ዓመተ ውድድር ኣብ ኩሎም ውድድራት ኣብ ዘካየዶም 33 ግጥማት 31 ሸቶታት ኣመዝጊቡ ኣሎ። ፈረንሳዊ ናይ ቅድም ተጻዋታይ ማንቸስተር ሲቲ ቤንጃሚን መንዲ ካብታ ክጻወተላ ዝጸንሐ ፈረንሳዊት ክለብ ሎሬንት ወጺኡ ናብ ስዊዘርላንዳዊት ክለብ ዙሪክ ተጸንቢሩ። ወዲ 30 ዓመት ቤንጃሚን መንዲ ክሳብ ምዝዛም ናይዚ ዓመተ ስፖርት እዩ ምስ ዙሪክ ክጻወት ፒሮን ወረቐትን ኣረኪቡ። ኣብዚ ዓመት ቤንጃሚን መንዲ ነታ ኣብ ሊግ 2 ፈረንሳ ትነጥፍ ክለብ ሎሬንት ኣብ ዝኾነ ግጥም ወኪላዋ ክጻወት ኣይተረኣየን። ምስታ ጋንታ ዝነበረ ውዕል ኣፍሪሱ ድማ እዩ ኣንፈቱ ናብ ስዊዝ ኣቕኒዑ። ኣከፋፋሊ ኣርሰናል እንግሊዛዊ ዴክላን ራይስ ወዲ ጋንትኡ ዩክሬናዊ ኣሌክሳንደር ዚንቸንኮ ፈረስ ዝብል ሳጓ ከም ዘጠመቖን ኣብዚ ግዜ ድማ መላእ መሳርዕ ኣርሰናል በቲ ሓድሽ ሳጓ ክጽውዕዎ ጀሚሮም ምህላዎም ምስ ስካይ ስፖርት ኣብ ዝገበሮ ቃለ መሕትት ገሊጹ። ዴክላን ራይስ ኣብ መግለጺኡ፣ ከም ዝመስለኒ ዚንቸንኮ እዩ ጀሚርዋ፣ ጆርጊንሆ ድማ ቀጺልዋ። ሕጂ ኩሉ ኣባል ጋንታና እቲ ፈረስ ኢሉ እዩ ዝጽውዓኒ። ከም ዝመስለኒ ነዛ ሳጓ ከልግቡለይ ዝኸኣሉ ሙሉእ መዓልቲ ክጎይ ስለ ዝኽእል እዩ። ድሕሪ ክልተ መዓልታት ናይ መወዳእታ ጸወታና ኣብ መለማመዲ ሜዳ ክጎይ ምስ ረኣዩኒ ከም ጽሉል ሰብ እዮም ሓሲቦምኒ ክብል ገሊጹ። ኣብዚ ናይ ውድድር ዓመት ዴክላን ራይስ ኣብ 33 ግጥማት ኣርሰናል ክጻወት እንከሎ ሸውዓተ ቀረብ ዝርከብዎም ሰለስተ ሸቶታት ኣመዝጊቡ ኣሎ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።